ፕሬዝዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ በዓል ትንሳኤ ምክንያት ብምግባር ንመላ ህዝቢ ትግራይ ናይ ትንሳኤ መልእኽቲ ኣመሓላሊፉሎም። ጀነራል ታደሰ ወረደ ንመላ ደቂ ትግራይ ኢሉ ኣብ ዘርግሖ ናይ ሰናይ ትምኒት መልእኽቱ ትግራይ ኣብ ዝሕዚ እዋን ኣብ ኣዝዩ ዘይምዕሩይ ኩነታት ከም ዘላ ገሊጹሎም። ወፍሪ ጸለመ ደው ይበል ዝበለ እቲ ጀነራል ኣብ ልዕሊ ህዝቢ ናይ መንፈስ ሸቕሎ ዝፈጥሩ ዘለዉ ዝበሎም ሓይልታት እውን ኣጠንቂቕሎም። ፕሬዝደንት ኤርትራ ኢሳያስ አፈወርቂ ንቻይና ናይ ዞባ ቀርኒ አፍሪካ ዋርድያ ኮኒ ክብል ፀዊዕዋ ኣሎ። ኣስመራን ቤጂንግን ዕውት ዝተባሃለ ዘተ ከም ዘካየዳ እውን ተገሊጹሎ ሒዝናዮ ኣለና። ኣሜሪካን ኢራንን ኣብ ኢስላማባድ ናይ ሰላም ድርድር ጀሚረን ኣለዋ። ኣብ ማእኸላይ ምብራቕ ዝተኻየደ ናይ 40 መዓልታት ሓያል ኩናት ክዛዘም እዩ ተባሂሉ ትፅቢት ተገይሩሉ ኣሎ። ይኹን እምበር ሕዚ እውን ሓደሽቲ ምዕባለታት ምስምዖም ቀፂሎም ኣሎም። እቲ ኣብ ኢስላማባድ ተስፋ ተዋሂቡሉ ዘሎ ዘተ ዝምልከት ዘለው ምዕባለታት ክነካፍለኩም ኢና። ኣብ ኣክሱም ዝተሰምዐ ሃይማኖታዊ ወጥሪ ዝተጋነነ እዩ ኢሉ ቤት ምኽሪ ጉዳያት እስልምና ትግራይ። ኣብ ኣክሱም ንጁምዓ ሶላት ዝተኣከቡ ምእመናን ከም ዝተሃረሙን ቁርዓን እውን ከም ዝተቐደደ ተገሊጹ። ቤት ምኽሪ ጉዳያት እስልምና ትግራይ ድማ ነዚ ህፅፅ ምላሽ ይብሉ ኣሎ ብዝርዝር ክቐርብ እዩ። ከምኡ ድማ ካብ ከተማ መቐለ ዝተሰምዐ ሓድሽ ምዕባለ ኣሎ እሱ እውን ብዝርዝር ክነካፍለኩም ኢና። ንመላእ ተኸታተልቲ ሰዓብቲ እምነት ክርስትና ንብርሃነ ትንሳኤ እንኳዕ ኣብፅሕኩም በዓሉ ናይ ሰላምን ናይ ፍቕርን ሓድነትን ክገብረልና ንመና። ብፈላማይ ናብ ዝሓዝናዮ ዜና ክነብል ብፁዕ ወቅዱስ አቡነ ማትያስ ንመላእ ሰዓብቲ እምነት ክርስትና በዓል ትንሳኤ ምኽንያት ብምግባር ናይ እንኳዕ ኣብፅሕኩም መልእኽቲ ኣመሓላሊፎም። ፓትርያርክ ኦርቶዶክስ ተዋህዶ ቤተክርስቲያን ኢትዮጵያ ብፁዕ ወቅዱስ አቡነ ማትያስ ንሰዓብቲ እምነት ክርስትና ናይ እንኳዕ ኣብፅሕኩም መልእኽቲ ሰዲዶም። ቅዱስነቶም ኣብ መልእኽቶም ትንሳኤ ማለት ብርሃን ወለዶ እዩ ብምባል ህዝቢ ካብ ስቃይ ንፅልእ ንወፅኡ ንዝጠመዩ ብምብላዕ ንዝተፀገሙ ብምድጋፍ ናይ ሓቂ ናይ ትንሳኤ ሰብ ንክኸውን ፃውዒት ተቐሪቦም። ብፁዕ ወቅዱስ አቡነ ማትያስ ኣብ ዘመሓላልፎ ናይ 2018 ናይ ትንሳኤ ሰናይ መልእኽቲ ጎይታና ኢየሱስ ክርስቶስ ትንሳኤና ክእውጅን ከሎ ንሕና ድማ ብመንፈስን ብሞራልን ዓቢና ናይ ዓለም ብርሃን ክኸውን እዩ ክብሉ ገሊፆም። ቅዱስነቶም ዳግማይ ናብቲ ዝሓለፈ ናይ ጽልኢ ኩናትን ጥፋትን ጸልማት ክንምለስ ኣይግባእን ብምባል መጻኢ ሃገርና ኣብ መንገዲ ብርሃን ክኸውን ይግባእ ኢሎም። ኣብ ዝሕዚ እዋን ኣብ ትግራይን ኣብ ጉራብቲ ከባብታትን ብኸቢድ ጥሜትን ዕፅዋን ህዝቢ ይሳቐ ከም ዘሎ ኣብ ዝግለጸሉ ዘሎ እዋን አቡነ ማትያስ ንኹሉ ምእመን ሓደ ጽኑዕ ክርስትያናዊ ትእዛዝ ሂቦም ኣለዉ። ብፁዕ ወቅዱስ አቡነ ማትያስ ንኹሉ ምእመን ኣብ ዘመሓላልፎ መልእኽቲ በዓል ትንሳኤ ክተብዕሉ ከለኹም ካብ ዘለኩም ንዘይብሎም ብምኽፋል ዝጠመዩ ብምብላዕን ዝተጸገሙ ብምድጋፍን ክኸውን ኣለዎ ኢሎም። ጀነራል ታደሰ ወረደ ንመላእ ደቂ ትግራይ ናይ ትንሳኤ መልእኽቲ ኣመሓላሊፎም። ንዘሎ ዝበሎ ናይ ጸለመ ወፍሪ ዝኾነ ነቲ ጀነራል ክሓልፍን ክቕየርን እዩ ድማ ክብል ገሊጹ። ፕሬዝደንት ጊዜያዊ ምምሕዳር ጀነራል ታደሰ ወረደ በዓል ትንሳኤ ፋሲጋ ምኽንያት ብምግባር ንመላእ ህዝቢ ትግራይ ኣብ ዝሰደዶ መልእኽቲ ትግራይ ኣብ ኣዝዩ ዘይምዕሩይ ኩነታት ከም ዘላ ገሊጹ። እቲ ጀነራል ኣብ መልእኽቱ ኣብ ዝሕዚ እዋን ንህዝቢ ንምድንጋርን ናይ መንፈስ ሸቕሎት ንምፍጣርን ዝካየዱ ዘለዉ ዝበሎም ዝተፈላለዩ ምንቅስቓሳት ብምኹናን እዚ ኩነታት እዚ ግና ከም ዝሓልፍን ከም ዝቕየረን ጽኑዕ እምነቱ ገሊፆም። ጀነራል ታደሰ ወረደ ኣብ ውሽጢ ዓድን ኣብ ወፃእን ዝነብሩ መላእ ተኸተልቲ እምነት ክርስትና ደቂ ትግራይ እንኳዕ ኣብፅሕኩም ድሕሪ ምባል እቲ በዓል ትግራይ ኣብ ኣዝዩ ጽንኩርን ዘይምዕሩይ ኩነታት ኣብ ዘላትሉ እዋን ምዃኑ ገሊጹ እዩ። ብፍላይ ድማ እቶም ንዓመታት ካብ መረበቶም ተፈናቒሎም ኣብ ጽንኩር ኩነታት ዝርከቡ ወገናትና ብምሕሳብ እቲ በዓል ብምሕጋዝን ብምትሕላይን ክኽበር ተሓሳሲቡላ። እቲ ጀነራል ኣብ መልእኽቱ እቲ ኣብ ዝቕንያት ዝበረኸ ፖለቲካዊ ምስሓብ ዝገለጸ ኮይኑ ኣብዚ ናይ ምጽልላምን ምፍራጅን በለካ ልኽዕካን ድምፂ ንፋስን ዓብሊሉ ዘሎ ቅንያት ብምባል ንህዝቢ ትግራይ ንምድንጋር ዝካየዱ ዘለዉ ዝበሎም ስነ ልቦናዊ ወፍርታት ብምጥቃስ እዚ ድማ ካብ ዝተፈላለዩ ወገናት ንህዝቢ ትግራይ ንምርባሽን መሪሕነቱን ምድኻምን ዝካየድ ዘሎ ሻቕሎት ስርሒት ምዃኑ ገሊጹ እዩ። ጀነራል ታደሰ ወረደ ህዝቢ ትግራይ በቲ ሕዚ ዝረአ ዘሎ ፖለቲካዊ ግመ ከይተሰኮነ ጽንዓቱ ክሕዝ ፀዊዑ። እዚ ኩሉ ከም ዝሓልፍን ከም ዝቕየረን እናተሓሳሰቡ ኹን መላእ ተኸተልቲ እምነት ክርስትና ደጊመ እንኳዕ ንበዓል ትንሳኤ ኣብፅሕኩም ክብል ይፈቱ ኢሎም። እቲ ናይ ጀነራል ናይ ሰናይ ትምኒት መልእኽቲ ትግራይ ኣብ መንጎ ውሽጣዊ ጸገማትን ግዳማዊ ጸቕጣትን ኣብ ዘላቶ እዋን ኮይኑ ንመላእ ደቂ ትግራይ ድማ ካብቲ ዝተኣወጀሎም ናይ መንፈስ ሸቕሎት ወፂኦም ብሓባር ህልውንኦም ከውሕሱ ክሰርሑ ፀዊዑሎም። ኣብ መቐለ ናህር ዋጋ ነዳዲ ዘስዕቦ ጸገም ግልጋሎት መጓዓዝያ ብዘለቐነት ንምፍታሕ ዓበይቲ ናይ ኤሌክትሪክ ተሽከርከርቲ ንምትእታው ይሰርሕ ከም ዘሎ ምምሕዳር ከተማ መቐለ ገሊፆም። በዓል ትንሳኤ 2018 ዓ.ም ምኽንያት ብምግባር ሰናይ ትምኒቱ ዝገለጸ ከንቲባ ከተማ መቐለ ዶክተር ረዳእ በርሀ ድሕሪ ጽንተታዊ ኩናት 2013 ዓ.ም ህዝቢ ትግራይ ኣብ ከቢድ ማሕበረ ቁጠባዊ ጸገም ኮይኑ ሃይማኖታውን ባህላውን በዓላቱ እናሕለፈ ከም ዝርከብ ብምዝኻር ሕዚ እውን እንተኾነ ህዝብና ዋላ እኳ ኣብ ጸገም ይሃሉ ከም ልሙድ ናይ ምትሕጋዝ ባህሉ ኣጠናኺሩ ብምቕጻል ምስ ዝተጸገሙን ዝተመዛበሉን ወገናት ኮይኑ ክሕልፎ ድማ ጻውዒት ተቐሪቦም።
ካቢኔ ምምሕዳር ከተማ መቐለ ንዓመት በዓል ምኽንያት ገይሩ ኣብ መሰረታዊ ሸቐጣት ዘጋጠመ ወሰኻት ዋጋታት ግቡእ ቁፅር ንምግባር ምስ ዘፈር መንግስታዊ ግልጋሎት ቁፅር ንግድን ኣድላይ ቅድመ ምድላው ገይሩ እናሰርሐ ከም ዘሎ ገሊፆም ብመዳይ ፀጥታ ህዝቢ ብሰላም ወፂ ብሰላም ንኽኣቱ ነቲ በዓል ብዝተረጋግዐ መንፈስ ንኸሕልፉ ህዝባዊ ፖሊስ ህዝባዊ ምልሻ ብሓፈሻ ድማ ጥሙር ኮሚቴ ፀጥታ መናእሰይ ተዋዲዶም ካብቲ ዝነበረ ዝሓሸ ሓለዋ ፀጥታ ንክህሉ ቅድመ ምድላዋት ከም ዝዛዘሙ ድማ ገሊፆም ብሰንኪ ናህሪ ዋጋ ነዳዲ ኣብ መጓዓዝያ ኣጋጢሙ ዘሎ ፀገም ብዘለቐነት ንምፍታሕ ከም ምምሕዳር ከተማ መቐለ ዝሓሸ ኣማራፂ ግልጋሎት መጓዓዝያ ክህሉ ይስራሕ ከም ዘሎ ዝገለጸ ዶክተር ረዳይ ሰብ ዋና ባጃጅ بمحبر توديبهم أب مفتاح تسجل مقعد دليل زلوهم سوحفتون نخصاتفو بمقبار نبتا ختم عبيتي تشكركرت إلكتريك باسات نمت توسع عرتات ناتخايدو كم زلو دما تجلسيم أب كتما أكسوم مستسمع هايمانتاي وتري استقالنا إلو بيت مغري قداس سلمنا تقرايم أب أكسوم نجمعة صلاة استعاكم إمانان كم استهارمون قدس قرآن ون كم استقدرن دما تجلسيم أب كتما أكسوم هايمانتاي جيجت كم استلعلي تجلس زلام أبتي كريستيان إمانان معلتي سقلت ذكرلون مسلمات دما نجمعة صلاة استعاكبلون نصوص ساعات أب منجو حالتات سطان مؤمنان إسلامنان بستولع مسحاب شومنت سبات كم زغسلون قدس قرآن تقريدو بركز بلو زيغات دما تأثير من لهم يتفليتهم بمسارة صبات تيجت استولع مؤمنان إسلامنان تكاريم أبز تكملو زنابرو اندابوا استبالة ناي مسجد بوتا خوينو حالتات سطاتي كتمادما نتومن صلاة استدلو شراتاتن ناي دمسي مقولتاتن بحيلي بمنزعن بزقبر ومن قصاصتي خونتاتنا بحيال وتري كم استغير يتجلسهم إذا سجوم تزيد ما بقت تابت بتينا كتما أقسم حلفي ستة استمر حمخون تجلسهم أوتوماتيك عتيز فتصمو أكلات بتجمعنا بتي مسجد بمئتاو أب وشتو زنبرو قدسات قرآنات كم زقردو استرخ بحبريتا ملغيتهم ما بقسي اتي جيجس استبهله ناي صلاة دمسي قنسو بزبل حتو مخانون اتي مسجدي بوتا أب تقع رأس عدبارات أقسم سون زركب مخانو اتي ناي صلاة دمسي مستي ناي سقلت صلوت سلسته قاچو دما دمسي قنسو اين قنسن بزبل تلعله مسحاب نفسو قمتي كم زتسغاغرو يتغليصم وانا صحفيتي بيت مخري حاج محمد كحساي كم زغلصو اب اكسوم نيشتنا هايمونت ግጭት كم استغبره غليصم اتي صغم بابوتاتن بحالتات صتا اب تحت قصر كم زوعله بمحبار تتقمتي محبرا ميديا نتي ጉዳይ ካብ مغوهار كقطو دما صاوعي تقريبهم حاج محمد كحساي وسيخو اب منغو حزبتاتن امنتاتن مكالن متحبارن كله صاوعي زقربه خوينو حزبي نتي خنتات كاب مغوهار كقطب صوعيم مس حالتات صتا كتما تنغاغيرو اتي خنتات ناب نور كملس كم زغبره زغلص خوينو اب محبراو ميديا زنزح زلو ورتات غناز تغانن يكبل غليصم بريزيدنت إسياس أفوركي نيشاينا نايزوبا قرن أفريقيا وارديا كتخون صاوعي تقريبهم أسمران بيجينغ اندما عوزة كم زكايرا تقليسهم أب مونغو إرتران إيتيبيان زلو تادرا وطرين أبزل على ترزي يبلو أبزلو لساعات فلو تشاينا هو تشانغيشون أب أسمرا ترغيبو مس بريزيدنت إسياس أفوركي مستراوزة كم زكايرا تقليسهم بريزيدنت إسياس أفوركي ترى تشاينا أب زبايو قدات العالق خويني قباب بالمعرابوين حالتات كابتي زوبا زرحق دبلوماسي مس تشاينا كايدولا مينستر زينا إرترا يمان غبر مسكل كم زحبرو بريزيدنت إسياس أفوركي مس تشايناوي دبلوماسيا أبز غبرو ركب أبز عالم بهوختن زي مرقان تحمسو لزل أوان قد تشاينا بقرن أفريقيا والسان موان قليسهم بريزيدنت إسياس أفوركي قبل علم عربيان هاجرات زغن عمل اختي محلال فخوينو الأخواتنا بالخات دبلوماسيات مسداد نساقمات زوبانا مليسو حلال خون براي فتحوني له تشاينا مس إرترا زلو وخلتياو شركنت أكال نايتي أب ملا زوبا قرن أفريقيا حبرا وسلامن مرقان ناي مدنفع استراتيجيكاوي لمعات مغانو اتي أمبسادر كم تزارب ونتي بوغن أسمرا زوز حبريتا ملغيت اللام منيستر قدات وزا إرترا عثمان صالح ون أبتي أبا أسمرا استخايد ركب تساتفو من بارو استقالس خوينو اتي مبصحبتي زوبا بفلايد ما أب منقو إرتران إتيبيان وطر سفينو أب زلو وان مخاني تقاليسون متتاو حيالات هاجرات نعلي 8 عامتات أفريقيا كهاسي مصنح زقالس بريزيدنت إسياس أفوركي أزيد ما واشنطن براسلسن أب قد غرب أفريقيا إدن موتا واشنطن براسلسن كاب قد غرب أفريقيا إدن خوص عزل وديت مخانو اتنا ايتمانا قبر مسكال مبري أمل غجلام أب حدار 2025 قاصر أوروبيان أب جيبسي أبز كيدوك على محتاج بسبب مفتاح شجرات زعتو ببوانو فليلو أخنا تبع سدود دبلوماسياتن عقون زحلفو تقداسنتن أبز زوبا نتي هونتات ممليسي حلال خون زي فتحي قبرو كم زلو جليس باريز كريم كاب زخون يخون ودب عبي يخون نشتو زباوي يخون عالماوي حيلي زخون يخون متتاو زحاتت يلن زبالة سياسة فوركين تخون قنا كم زي زبالة قداين أزيو نوي حجزي مالتو ونعلي 8 عامتات كغصل لسانح خوينو أب نوس وكف هاجرن أب نوس وكف بهرن زلو وشتاون خبابيون قنتات
ክሓላልኹ ከም ዝኽእል እዩ ገሊጹ ነይሩ። ምትሕልላኽ እዞም ጉዳያት ግዳማዊ ምትእታው ዝፈጥሮ እዩ ዝበለ ንሱ ዝኾነ ኣካል ልኡኻት ክመጽእ ዝሓትት የለን ኣብዚ ዞባን ዘጋጥም ጸገማት ባዕላቶም ሰብ ጉዳይ ክፈትሕዎ ይግባእ ክብል እውን ገሊጹ እዩ። ናይ ደገ ልኡኻት ከም ኣማራጺ ኣብ ዝውሰድሉ እዩ ነገራት ዝያዳ ዝተሓላለኹን ክፍትሑ ዝያዳ ግዜ ዝወስዶን ብምባል እዩ እቲ ፕረዚደንት ኣትሪሉ ተባጊቱ ዘላ። ኣሜሪካን ኢራንን ኣብ ኢስላማባድ ናይ ሰላም ድርድር ጀሚረን ኣለዋ። ዓለም ሎሚ ናብ ርእሰ ከተማ ፓኪስታን ኢስላማባድ ዕንታ ኣዘንቢላላ። ድሕሪ እቲ ንሰሙናት ዝቐጸለ ደማዊ ኩናት ሎሚ ብሎሚ ዕለት 11 ሚያዝያ 2026 ኣቋፅር ኣውሮፓውያን ታሪካዊ ዝተባሃለ ናይ ሰላም ዘተ ኣብ መንጎ ሕቡራት መንግስታት ኣሜሪካን ኢራንን ብወግዒ ተጀሚሩላ። ካብ ፓኪስታን ዝወፁ ዘለዉ ሓበሬታታት ከም ዘመላኽትዎ ምክትል ፕሬዚደንት ኣሜሪካ ጄዲ ቫንስ ብርክት ዝበሉ ላዕለዎት ወታደራውን ዲፕሎማስያዊ ኣማኸርቲ ሒዙ ሎሚ ንግሆ ኣብ ኢስላማባድ ኣትዩ ከም ዘሎ እዩ። ብኣፈ ጉባኤ ፓርላማ ኢራን መሐመድ ባገር ጋሊፍ ዝመራሕ ጉጅለ ቴህራን ምስ ኣሜሪካን ምዝራብ ናብ ፓኪስታን ከም ዝኣተወ ድማ ተገሊጹ እዩ። እቲ ጉጅለ ሚኒስተር ጉዳያት ወጻኢ ዓባስ ኣራግቺ ጸሓፊ ቤት ምኽሪ ምክልኻል ዓሊ ኣኽባር ኣመሓዳሪ ማእኸላይ ኤስያ ዓብደል ናስር ሓማቲን ብርክት ዝበሉ ኣባላት ባይቶ ዝሓቆፈ ከም ዝኾነ እውን ተገሊጹ። እቲ ልኡኽ በቲ ኣብ ቀረብ እዋን ኣብ መንግስቲ ኢራን ፍሉጥ ኮይኑ ተቐልቂሉ ዘሎ ኣፈ ጉባኤ ጋሊባፍ ዝምራሕ ከም ዝኾነ ዝተገለጸ ኮይኑ ኣብ ዝሓለፉ መዓልትታት ኣብ ናይ ኤክስ ጽሑፋቱ ኣሜሪካ ኣብ ዝርርብ ክትሳተፍ ድልውቲ ብዛዕባ ምዃና ኢራን ብዓይኒ ጥርጣረ ከም ዝርኣ ገሊጹ ነይሩ እዩ። ካልእ ኣባል ናይቲ ጉጅለ ድማ እቲ ኣብ 2015 ኣብ ውዕሊ ኒውክለር ኢራን ውሳኔ ተራ ዝነበረው ሚኒስተር ጉዳያት ወጻኢ ዓባስ ኣራግቺ ምዃኑ ተገሊጹ እዩ። ክልቲኦም ወገናት ኣብ ዘካይድዎ ዘለዉ ዘተ ትኹረት ማዕኸላት ዜና ዓለም ዝሰሓበ ኮይኑ ኣብ ኣዝዩ ጽኑዕ ወታደራዊ ሓለዋ ይካየድ ከም ዘሎ እውን ተገሊጹ እዩ። እቲ ዘተ ብስንኪ ዘሎ ዓሚቕ ናይ ዘይምትእማን ብተዘዋዋሪ ብስለላ ፓኪስታን ተሓጊዙ ይካየድ ምህላው እውን ተገሊጹ እዩ። ክልቲኦም ተደራደርቲ ወገናት በበይኑ ክፍልታት ኮይኖም ብመንጎኝነት ሰበስልጣን ፓኪስታን መልእኽትታት ይለዋወጡ ምህላዎም እውን ተፈሊጡ እዩ። እቲ ንኽልተ ሰሙን ዝተኣወጀ ናይ ተኩሲ ደውታ ሎሚ ብተግባር ክረአ ጀሚሩ ምህላው እውን ይግለጽ እዩ ዘሎ። እቲ ንሰሙናት ተዓጽዩ ጸንሐ ንቁጠባ ዓለም ዘናወፀ ስትራቴጂካዊ መጻብብ ሆርሙዝ እውን እንተኾነ ሎሚ ንግሆ ንወግዓውያን መራኸቢ ክፍቲ ኮይኑ ከም ዝውዓለ ተገሊጹ። እዚ ስጉምቲ እዚ ድማ ዋጋ ነዳዲ ኣብ ዓለም ለኻዊ ዕዳጋ ብሃንደበት ንኽወርድን መላእ ዓለም ድማ ናብ ቁጠባዊ ትንፋስ ክህባ ከም ዝጀመረን ተገሊጹ ኣሎ። ኣብቲ ናይ ድርድር ሰሌዳ ክልተ ዓበይቲ ንድፍታት ቀሪቦም ከም ዘለዉ ዝተገለጸ ኮይኑ ትራምፕ ናይ ኣሜሪካ ናይ 15 ነጥቢ ንድፊ ክሰድድ እንከሎ ኢራን ድማ ብወገና 10 ነጥብታት መድረኽ ቀሪባላ። ትራምፕ ነቲ ናይ ኢራን ንድፊ ንዘተ ዝኸውን መበገሲ ከም ዝኾነ ብምግላጽ ብኣወንታ መልክዕ ብምቕባላ ድማ እቲ ዘተ ናብ ጭቡጥ ስምዕነት ንኽድይብ ዓብዪ ዕድል ፈጢሩ ከም ዘሎ ተገሊጹ እዩ። ካብ ቴህራን ዝለሓኹ ዘለዉ ሓበሬታታት ከም ዘመላኽትዎ ኢራን ነባሪ ሰላም ንምውራድ ካብ ዘቐረበቶም ተረርቲ ቅድመ ኩነታት ኣሜሪካ በቲ ዝተፈጸመ ደብዳብ ንዝዓነዉ ትካላት ህይወት ዜጋታትን ሙሉእ ናይ ገንዘብ ካሕሳ ንክትኸፍል ዘገድድ እዩ። ኩሎም ኣብ ልዕሊ ኢራን ተነቢሮም ዘሎ ማዕቐባት ብወግዒን ክስረዙን ኣብ ወፃኢ ሃገራት ተዓጊቱ ዘሎ ቢልዮን ዶላራት ዝግመት ገንዘብ ኢራን ንክልቀቕ ዝብሉን እዮም። ክብራትን ክብራንን ንሎሚ ናባኹም ዘዋድና ምዕባልታት ነዚኦም ይመስሉ ነይሮም። ሓቢርኩምና ስለ ዝጸናሕኩም ኣዝና ንመስግን።